ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ኣቓልቦ ኣፍቃሪ ውድድር ኩዕሶ እግሪ ሰሊቡ ዝቐነየ ብእንጋድነት ሃገረ ቀጠር ኣገራምን ዘይትጽቢታውን ውጽኢታት ክስንድ ዝጸንሐ ግጥማት ዋንጫ ዓለም 2022 እንሆ ንፍጻሜ ንሃገራውያን ጋንታታት ኣርጀንቲናን ፈረንሳን ብምርኻብ መን ዋንጫ ኣልዓለት ብዝካየድ ናይ መወዳእታ ጸወታ መጋረጅኡ ክዓጹ ተቓሪቡሎም። ነዚ ዝካየድ ናይ ፍጻሜ ጸወታታትን ንዓወት ከብቅዕ ዝኽእል ታክቲካውን ቴክኒካውን ኣጸዋውታ ናይዘን ሃገራውያን ጋንታታት ኣመልኪቱ ካብ ኢንስትራክተር ዳንኤል ዮሃንስ ሓጺር ትንታነ ክህበና እዩ። ከም ወትሩ ላይክ ብምግባር ዘለኩም ምትብባዕ፣ ኮመንት ብምጽሓፍ ድማ ዘለኩም ርእይቶን ነቐፌታን ሃቡና ኢኹም። ናብ ምሉእ ትሕዝትኡ ከነስግረኩም። ኣብዚ ናይ ፋይናል ብምሉእ ዓቕምኻን ብጽቡቕ ጸወታን ጥራይ እንድሕር ከይድካ እሞ ከዓ ዲስኦርጋናይዝድ ትኾነሉ ዕድላት ፈጢርካ ኣንጻር ጋንታኻ ሓደጋ ክወድቀካ ስለ ዝኾነ ብውሑድ ዕድላት ንቕድሚት እንዳኸድካ፣ እቲ ውዳበ ወይ ድማ እቲ ናይ ዲፌንስ ኦርጋናይዜሽን ከየፍረስካ ንነዊሕ ምጽናሕ ዝብል ኣገባብ ክትክተል ኣለካ ዕድላት ንምውሓድ ንኣንጻር ጋንታኻ። እሱ ከዓ ከም ዝረኣናዮ ላዕለዋይ ኢድ ናይቲ ጸወታ ምስ ሓዙ ፈረንሳውያን 1-0 እዚ ነቲ ኣንጻር ጋንትኦም ነቲ ጸወታ ክብለጽሉ እንድሕር ኮይኖም ዝነውሐ ሰዓታት ኣብቲ ጸወታ ዳብኦም ከየፍረሱ ክጸንሑ ኣለዎም። እዚ እንታይ ማለት እዩ? ብብዙሕ ጸወታታት ምቅብባላት እንድሕር ንቕድሚት ክኸዱ ኮይኖም ፋሕ ምባል ክመጽእ፣ ምውጻእ ምእታው ክመጽእ፣ ብውሑድ ምቅብባል ንቕድሚት ጥራይ ቀጥታዊ ብምግባር ኣብ ልዳትካ ከዓ ንነዊሕ ኮፍ ምባል እንድሕር መሪጾም ግን እቲ ውዳበ ብቐሊሉ ኣይፈርስን ኣሎ ማለት እዩ። ላዕለዋይ ኢድ እንድሕር ኣለካ ንስኻ ኢኻ ተመሓድሮ ነቲ ግጥም። ሞሮካውያን ነቲ ናይ ፈረንሳይ ኣጸዋውታ ግብረ መልሲኦም ክህቡ ተገዲዶም እምበር ናቶም ምሕደራ ኣይኮኑን ገይሮም፣ ምኽንያቱ ተመሪሖም ስለ ዘለዉ። ስለዚ፣ ኣብ ኩዕሶ እግሪ ሓያል ናይ ምክልኻል ዓቕሚ እንተለካ ናብ ዋንጫ ክትበጽሕ ትኽእል ኢኻ ዝብል ሓያል ናይ ምክልኻል ኣምርካ እቲ ቀዳማይ፣ መትከሉ ከዓኒ ውዳበኻ ከየፍረስካ ከም ጋንታ ምክልኻል እዩ። ውዳበኻ መዓስ እዩ ትፈርስ ተኢልና ካብ ቦታኻ ወፂኻ ክትጥቅዕ ምስ ከድካ ወይ ድማ ኣብ ሴት ፒስስ ንኹርናዕ ንፕሉሴነ ከተእቱ ምስ ከድካ እዚአን ይፈርሳ እየን። እዚአን ግን ሓደ ብውሑዳት ግዜ ክኾና ኣለወን። ካልኣይ ከዓ እዚ ኣብ ዘጋጥመካ እዋን ንዓኻ ንዳግመ ምውዳብ ዝህበካ ኣፀዋውታ ክትክተል ኣለካ። ኩዕሶ ኣርሒቕካያ እንድሕር ሰዲድካያ ዋላ እንዳተቐባበልካ ምስ ወፃኻ ናብ ኪልያን ምባፐን ናብ ደምበለን እንድሕር ከድካ እንድሕር ጠፊኣ ዳግመ ምውዳብ ዕድል ክትበካ ትኽእል እያ። ኣብ ማእኸል እንዳተፃወትካ ከምዛ ካልኣይቲ ዝገበርዋ ሞሮካውያን ኣብ ማእኸል እንድሕር ኣጥፊእካ ኩዕሶ ግን ዳግመ ምውዳብ ክትገብር ዕድል ኣይትበካን እያ፣ ከቢድ እዩ። ስለዚ ቀንዲ ከዓ ከም ዝበልናዮ ውዳቤኻ ዘይምፍራስ ንዋንጫ ከብፅሓካ ይኽእል እዩ። ውዳቤኻ ንዘይምፍራስ ከዓ ዝበዝሕ ግዜ ከዓ ኣብ ቦታ ልዳትካ ኾንካ ብዝወሓደ ኩዕሳስታት ንቕድሚት ብምውፃእ ኣገባብ ክትክተል ስለ ዘለካ እዩ። ሕጂ መስመራት ወይ ብጉጅለ እንድሕር ትፃወት ኮንካ ሓደ ክልተ ፀወታታት ትዕወት ትኽእል ኢኻ፣ ዋንጫ ግን ከተምፅእ ኣይትኽእልን ኢኻ ኢልና ኣለና። ስለዚ ናይ ኣርጀንቲና ናይ መስመር ምክልኻል ዘይኮነ፣ ሕጂ ንዋንጫ ዝፃወት ዘሎ ናይ ኣርጀንቲና ናይ ጋንታ ናይ ምክልኻል ዓቕሚ ወይ ድማ ናይ ቲም ዲፈንዲንግ ዝብል እሱ እዩ። ኣንጻር እቲ ቲም ዲፈንዲንግ ናይ ፈረንሳይ ክፃወት፣ ናይ ጋንታ ናይ ምጥቃዕ ናይ ኣርጀንቲና ናይ ጋንታ ናይ ምጥቃዕ ናይ ፈረንሳይ ክፃወት እዩ። ሕጂ ንዓይ ከም ዝርድኣኒ ኣብዚ ፀወታ እዚ ናትካ ላዕለዋይ ኢድ ሒዝካ ነቲ ግጥም ንስኻ ክትዝውሮ ናይ ምድላይ ፕላንካ ከተግብረልካ ዝኽእል ኩነታት ናይ ምፍጣር ዝቐደመ ዘእተወ ጎል ወይ ድማ ዝወሓደ ዝተጋገየ ጋንታ ናብ ዓወት ዝበፅሕ ኮይኑ ይስምዓኒ። ስለዚ ብተናፀል ዘይኮንና ንሪኦ ንባዕሉ ፈረንሳውያን ኣብ ሓደ ንሓደ ናይ ምክልኻል ኣምሮም ሄርናንደዝ ኣብ ውሽጢ ፔናልቲ ዝፈጥሮ ፀቕጢ ተርባፅን ናይ እንግሊዝ እንድሕር ርኢና ከምዚ ናይ እንግሊዝ እውን ኣርጀንቲና ሓይሊ ስለ ዘለዋ በቲዕካ ናይ ምፅዋት ኣብቲ ናይ ፔናልቲ ኤርያ ንኦፓሜካኖን ንበዓል ሄርናንደዝን ናብ ጌጋታት ዝመርሕ ውሳኔታት ከም ዝወስዱ ገይሮሞም እዮም እንግሊዛውያን። ከምኡ ናይ ምግባር ዓቕሚ ናይ ኣርጀንቲና ከም እኩብ ከም ውልቀ ተፃዋታይ ናይ ሜሲ ከዓኒ ሓይሊ ናይ ኣርጀንቲና ኣሎ። ብመንፅሩ ከዓኒ ፈረንሳውያን እንድሕር ነቲ ፀወታ እናተቋፃፀሩ ንኣርጀንቲናውያን ከጥቅዑ ክመፁ ከለዉ ነገራት ኣብ ምፍራስን ኣብ ምምንጣልን ዕድል ረኺቦም ንውሱን ጉጅለ ናይ ኣርጀንቲና በሲዖም ክሓልፉ ተኽእሎታት ዘለዎም ብውልቅን ብእኩብን ተፃወቱ ኣለዎም። ደምበለ፣ ኪልያን ምባፐ፣ ግሬዝማን ኣለዎም። ስለዚ እቲ ናይ ዋንጫ ፀወታ ግን ኣብ ጉጅለ ዝምርኮስ ዘይኮነ ኣርጀንቲናውያን ሕጂ እውን ከምዚ ካብ ግጥም ናብ ግጥም ፕላኖምን ኣፀዋውቶም እናቐየሩ ዳኣ ዝበሉ ኣናብቦኦም የሐይሎም ብሓባር ዝከላኸልሉ ኣገባባት ከታትቱ እዮም። ትማሊ እንድሕር ርኢናዮ ኮይንና 2-0 ምስ ኮነ ንሜሲ ጥራይ እዮም ኣብ ቅድሚት ገዲፎሞ። እሱ ከዓ እንታይ እዩ? ኣብ መጥቃዓይ ኣይኮነን ገዲፎሞ ንሜሲ ኣብኡ ስራሕ ምክልኻል ክገብር ኩሉ ኣብ ጉጅለ ክምለስ ስለ ዘሎ ሜሲ በይኑ እንድሕር ኣብኡ ገዲፍካዮ መጥቃዕቲ ክገብር ኣይኮንካ ከዕርፍ ኢኻ ትገድፎ ዘለኻ። እቲ ካልእ ኩሉ ኣሃዱ ግን ንምክልኻል ኣትዩ እታ ሳልሰይቲ ዕድል እውን ረኺቦም። ስለዚ ኣብ ናይ ዋንጫ ጸወታ፣ ኣብ ከቢድ ጸወታ፣ ጉጅላዊ ኣጸዋውታ ደይኮንና ክንርኢ ዘለና፣ ናይ ጋንታ ኣጸዋውታ ኣብ ምጥቃዕና ምክልኻልን እንታይ ይሰርሕ ወይ ድማ መን ጌግኡ የውሕድ እዩ እቲ ወሳኒ ጸወታ ክኸውን ዝኽእል። ሕጂ እንታይ እዩ ክንርኢ ንኽእል ኣብዚ? ኣሰልጠንቲ ክልተ ኣቀራርባ ኣለዎም። ዘጋላብጡ ተጻወትቲ እንድሕር ኣለካ፣ እስኻ ዝመረጽካያ ታክቲክስ ክትገብር ትኽእል ኢኻ። ዘጋላብጡ ተጻወትቲ ተዘይብልካ ግን፣ ነቶም ዘለዉኻ ድመስል ታክቲክስ ክትመረጽ ትግደድ ወይ ድማ ትቕየድ ኣብ ተወሰነ ታክቲክስ። ስለዚ ኣብዚ ፈረንሳውያን ዝሓሸ ዕድላት ኣለዎም ካብ ኣርጀንቲናውያን። ኣርጀንቲናውያን ዝበዝሕ ክፋሎም በይኑ ጥራይ ደይኮነ ወይ ድማ ኩሉ ነገራቶም ደይኮነ፣ ዝበዝሕ ክፋል መጥቃዕትታቶም ኣብ ሜሲ ይምርኮስ፣ ዝበዝሕ ክፋሉ። ብውሕዱ ከኣ ኣብቶም ካልኦት ይምርኮስ። ስለዚ ሓደ ነገር ምስ ዝኸውን ሜሲ ወይ እውን ምስ ዝተሓዝ ወይ ምስ ዝኽልከል፣ ናይቶም ካልኦት ኣበርክቶ እሱ ብዝፈጥሮ ጸቕጢ እዮም ንሳቶም ሻይን ዝገብሩ፣ ዘንጸባርቑ። ስለዚ እሱ ኣብ ዘይህልወሉ ሰዓታት ናቶም ነገራት እውን ክኸብዶም ይኽእል እዩ። ፈረንሳውያን ግን ንሓደ ሒዝካ ነቲ ሓደ ምስ ትገድፍ፣ እቲ ሓደ ዝያዳ ኣድማዒ ስራሕ ይሰርሕ። ትማሊ እውን ኣብቲ ጸወታ እንድሕር ርኢናዮ፣ ንኪልያን ምባፔ ምቁጽጻር ዶ ሓይሽ ንግሬዝማን? ዓለም ምሉእ ብዛዕባ ኪልያን ምባፐን ብዛዕባ ሃኪምን ጸወታ እያ ክትርኢ ትደሊ ነይራ፣ ወይ ድማ ኣብኡ እያ ኣተኲራ ትዛረብ ነይራ። እቲ ዝዓበየ ስራሕ ናይ ኩሉ ጸወታታት ዝፈጠረ ግን ግሬዝማን እዩ። ስለዚ ንፈረንሳውያን ኣማራጺታት ናይ መጥቃዕትታት ኦፕሽንስ ኣለዎም። ኣርጀንቲና ደሚቓ ንክትወጽእ ግን፣ ዋላ ካልኦት ከኣ ጽቡቕ ስራሕ ንክሰርሑ ግን፣ ምንቅስቓስ ናይ ሜሲ ኣዝዩ ወሳኒ እዩ። ዘጋላብጥ ተጻወቲ የብሉን። ግን ስኮላኒ ሓደ ካብቲ ብልጭኡ ዘጋላብጥ ተጻወቲ ስለ ዘይብሉ፣ እቲ ታክቲክስ እናቐያየረ ንዕኦም ብዝሓይሽ ገይሩ ኣንጻር ጋንታ እናንበበ የጻውቶም ኣሎ። ንኣንጻር ጋንታኻ ብደቂቕ ኣንቢብካ ንዕኦም ክትብድሃሉ ኣገባባት ምምራጽ ከኣኒ ዋላ እንድሕር ኣማራጺ ናይ ተጻዋቲ ዘይብልካ ነቲ ናይ ኣንጻር ጋንታኻ ስለ ተፍርሶ ዘለኻ ብተዛማዲ ንጋንታኻ ተሐይል ኣለኻ ማለት ወይ ድማ ንተጻወትኻ ተሐይል ኣለኻ ማለት እዩ። ስለዚ እዚ ብልጫታት እዚ ኣብተን ክልቲኤን ጋንታታት ዘሎ ዝሓሸ ናይ ምጥቃዕ ኣማራጽታት ናይ ፈረንሳይ ክኸውን ይኽእል እዩ። ኣብ ብዝሒ ሸቶታት ኣነ እንታይ እየ ዝብል፣ ቀዲማ ዘእተወት ጎል ናይ ምእታው ዕድል ኣለዋ ካልኣይ ናይ ምድጋም። ምኽንያቱ ቀዲማ ጎል ዘእተወት ጋንታ ነቲ ጸወታ ከተመሓድሮ ዕድል ስለ ዝህባ፣ ከም ዝበልናዮ ከኣ እንድሕር ቀዲምካ መሪሕካ ንኣንጻር ጋንታ ክትቀትሎ ኣለካ። መጀመርያ ናይ ግጥም መዐወቲኻ እንድሕር እቲ ቀዳመይቲ ፕላንካ ክትገብራ እንድሕር ክኢልካ፣ ብፕላንካ ኣይኮንካን ትቕጽል። ከምዚ ክፉት ጸወታ ናይ በዓል ስፔን፣ ናይ በዓል ብራዚል፣ ሓንቲ ጎል ምስ ገበርካ ወይ ድማ ሓደ ነገር ምስ ገበርካ፣ ነቲ ኣንጻርካ ክትቀትሎ፣ ኣፕሰት ክትገብሮ ኣለካ፣ ከተሕርቆ ኣለካ፣ ከተጨንቆ፣ ኣብ ተርባጽ ከተእትዎ ኣለካ። ክልተ መኽሰብ ኣለዋኻ። ንሱ ተረጋጊኡ ጎል ከእትወልካ ኣይክእልን እዩ። እሱ ኸኣ ንዓኻ ብግቡእ ኣይቆጻጸረካን እዩ። መልሰ መጥቃዕቲ ጌርካ ክትከስበሉ ትኽእል ኢኻ። እዘን ጋንታታት እዚኣተን ቀዳመይቲ ዘእተወት ጎል ነቲ ጸወታ ከተመሓድሮን ክትከላኸሎን ክትጽዕር እያ። ላዕለዋይ ኢድ ናይቲ ምምሕዳር ኣለዋ። እሳ ብትእዝዞ ከተመሓድሮ እያ። ላዕለዋይ ኢድ ናይ ምድርዳር ምስታ ኣንጻር ጋንታ ኣለዋ። ናይ ምድጋም ዕድላት ክህልዋ ይኽእል እዩ። ግን እዚ ኣብ ናይ 2018 ዝረኣናዮ ሊኒያር ዝኾነት ጋንታ ናይ ክሮኤሽያ ኢና። ኣብ መጥቃዕቲ ኣዝያ ድኽምቲ ስለ ዝኾነት፣ ነቲ መጥቃዕቲ እውን እንደደለየቶ ክትገብሮ ስለ ዘይከኣለት ከፊታ ምስ ወጸት እያ ተደጋጊማ ናብቲ ብዝሒ ጎላት ኣትይዋ። ብዝሒ ጎላት ዘይኮነ ግን ቀዳመይቲ ዘእተወት ካልኣይቲ ናይ ምእታው ዕድላ ዝሰፍሐ እዩ። ዋላ እውን ከተርክባ ትኽእል እያ፣ ሓደ ብሓደ ክትገብሮ ትኽእል እያ። ግን እንታይ እዩ ዝሰፍሐ ዘብለና? እቲኣ ቀዳመይቲ ጎል ዝኣተዋ ከፊታ ክትወጽእ እያ። እቲኣ ኸኣ ክትከላኸል እያ። ስለዚ ብዙሕ መጥቃዕትታት ከተባኽን እንድሕር ክኢላ እታ ዝመርሐት፣ ሓንቲ ግን ነጻ ዝኾነት ኩዕሶ ወይ ድማ ዝፈረሰት መስመር ምክልኻል ዘለዋ ኩነታት ስለ ዘጋጥማ ናይ ምድጋም ዕድላ ልዑል ይኸውን። ኣብዚ ናይ ፋይናል ጸወታ ከኣ ሜሲ እንታይ ክገብር እንድሕር ኢልና፣ ክልተ ነገራት ኢና ክንዝክር ንኽእል። ሜሲ ምስ ዝሓለፈ ምስ ኣብ ናይ ዋንጫ ዓለም ምስ ክሮኤሽያ ክጻወት ከሎ፣ ክሮኤሽያውያን እንታይ እዮም ገይሮሞ እንድሕር ኢልና፣ ኣብ 40 ታችስ ጥራይ ከም ዝሕጸር ገይሮም፣ 40 ምትንካፍ ጥራይ እዩ ገይሩ። ናብ ጸወታ ክጸግዕዎ ኣይከኣሉን። ሕጂ እውን ፈረንሳውያን ከምኡ እዮም ክገብሩ ክፍትኑ። እዚ ዕድላት እዚ ግን ሜሲ ደቂ ጋንትኡ ብዝህብዎ ዕድላት ንፈረንሳይ ላዕለዋይ ኢድ ንኸይትሕዝ ከኣሎም እንድሕር ገይሮም ኣብቲ ቲም ዲፈንዲንግ፣ ፈረንሳውያን እውን ቀዲምካ ናይ ጎል ናይ ምርካብ ዕድላት ክህንደዱ ስለ ዝኽእሉ፣ ኣብ ዝወሓደ ሞመንትስ፣ ኣብ ዝሓጸረ ግዜን ዕድላትን ሓንቲ ክልተ ናይ ኩዕሶ ናይ ምርካብ ወይ ድማ ክፉት ከሎ ፈረንሳይ ናይ ምርካብ ዕድላት ክህልዎ ክእል እዩ። ቀዲሞም ድሕሪ ጸወታ ፈረንሳይ ከመሓድርዎ ክኢሎም ግን ኮፍ ኢሎም ንልዳቶም ብምሉእ ዓቕሞም ንሜሲ እንዳጥፋእካ ነቲ ጸወታ ንምቁጽጻር ዝብል ካብ ስራሕ ወጻኢ ክገብርዎ ክእሉ እዮም። ስለዚ ንሜሲ ጽቡቕ ነገር ንኽሰርሕ ጋንትኡ ኣብ ምሉእ ጸወታ ናይቲ መስርሕ 0-0 ናይ ምጽናሕ ዕድላ ዝለዓለ ክኸውን ክኽእል ኣለዎ። ኣብ ናይ ሳልሳይ ደረጃ ጸወታ፣ ሞሮካውያን ሓደ እቲ ዝዓበየ መቐረቢ ጸወታ ናብቲ ጸወታ ክኾኖም ዝኽእል ጸቕጢ ዝበሃል የብሎምን። ሕጂ እቲ ናይ ዋንጫ ጸወታ ምሕላፍ ትማሊ እውን ጸቕጢ ነይርዎ ክኸውን ይኽእል እዩ፣ ከቢድ እዩ። ሕጂ ግን ኣብ ተዛነ ኮይኖም ክጻወቱ ዝኽእልሉ ዕድላት እዩ። ካልኣይ ከኣ እቶም ተሃሪሞም ነበሩ፣ ብጀካ እቲ ናይ ትማሊ ናይ ሳይስ ካልኦት ጎዲሎም ዝነበሩ ናብ ጸወታ ዝምለስሉ፣ ኣምራባት እውን ዕረፍቲ ረኺቡ ጸዓቱ ብግቡእ ዝጥቀመሉ ግዜ ክፈጥር ይኽእል እዩ። ምስ ናይ ክሮኤሽያ ጸወታ ክሮኤሽያውያን ሕጂ እውን መስመር መጥቃዕቶም ሓያል ስለ ዘይኮነ፣ ኣብ መስርሕ ናይቲ ጸወታታት እናተቖጻጸሩ ብጀካ እቲ ምክልኻል ዝብል ኣምር እቲ ቅልጡፍ መጥቃዕትታት ብእኩብ ከኣ ከይድካ ንኣንጻር ጋንታኻ ምጽዋት ዝብል ኣብ ልዕሊ ፖርቹጋል ዝተዓወትሉ ኣገባባት እውን ክጥቀሙ ዕድላት ዝህቦም መስለኒ ናይ ኣንጻር ጋንትኦም ብቕዓት። ግን እቲ ቀንዲ ብልጫታት ሕጂ ብሞሮኮ፣ ንሞሮኮ ስለ ንደልያ ዘለና ኢና ብኣውንታዊ ኣገላልጻ ንዓ ገሊጽና ክንውድእ። እቲ ቀንዲ ብልጫታት ከኣኒ ከምዚ ናይ ፈረንሳይ ሓያል መጥቃዕታት ስለ ዘየለ፣ ሞሮኮውያን ኣብ ዋንጫ ዓለም ብምክልኻል ጥራይ ዘይኮነ ብምጥቃዕ እውን ከም ዘድምዑ ኣብ ናይ ደረጃ ጸወታኦም ንሪኦም ኮንስታንት፣ ንሪኦም ኮንስታንት።